تزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينوتو نبلو عبو نقدر حبو ما يوعينا قرو نحسبو نبلعيو نستيو نسقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو كلهم ولك ملختي حد عينتا يكونن ولك ملخت خوينهم نسلطانهم انحلو اب هاجرهم قطباو عبيتن مهنات تحت قرصن بممصا باون تخغلط زخير سرح زسرحون الله نابنت ناي غاندا مراحي يوري موسيفيني انترينا نتا هاجر كابش حنت 1986 جميرو يمرحلو እዚ መራሒ ስማው ዝበሃል ምርጫ የካይድ እኳ እንተኾነ ኣብ ኡጋንዳ ግን ዲሞክራሲያዊ ምሕደር ኣሎ ኢልካ ምዝራብ ኣይከኣለን ሙሴቬኒ ኣብ ዝመጽእ ዓመት 2026 ንኡጋንዳ ንሻብዓይ እዋን ንምምራሕ ኣብ ምርጫ ክወዳደር እዩ ንሱ ብሂወት ክሳብ ዘሎ ነዚ ሃገር ንምምራሕ ክጥዕሞ ምእንቲ ኣብ 2005-2017 ዓመተ ምህረት ክሳዕ ዝደለየ እዋን ኣብ ምርጫ ክወዳደርን بزي قدب أب سلطان نمقصالن كخيل نقوام أوغاندا أما حيشو أصدقوا نيرو موسيفيني نمعكن زينا حقاق أكالن محاورات تسطان بمقصصار نزفان أوغاندا نبينو زبحات سبي يخون نبر هاجرو نأوغاندا ويان حليفة نقربا بالتهاجراتن كاو بززللون بعسرتات أشحات زقصرو إيرتراويانن زعقبت هاجريا ኣብ ኡጋንዳ ገንዘብ ጥራሕ ያህልዎ ካምበር በቀሊሉ ትካል ከፊትካ ክትዓቢ ትኽእል ኢኻ ህዝቢ ኡጋንዳ እንተደልዩ ክሰርሕ እንተደልዩ ከመሃር ኮታስ ህይወቱ ብዝጥዕሞ መገዲ ክመርሕ ዝኽልክሎ የለን ህዝቢ ኡጋንዳ ድኻታት ይኹኑ ርኹባት ኣብ ሃገሮም እዮም ዝነብሩ ከተንፍሱ ይኽእሉ እዮም ብትብዓት ኣብ ጎደናታት ወፂኦም ንመንግስቲ ዝነቕፉን ዝቃወሙን እውን ኣለዉ እታ ሃገር ኣብ ደውታ ዝኣተወት ኣይኮነትን من كسقاسات الله مراحئة ناب سلطانون تزيت متاتيركا أبي اللخا أي ذكركاني باول بيا نكاميرون لعلي 4 عمتات زمرحة والكملاخي ازي كاب شحنت شعات 280 كريتان اتحيزو أب سلطان زرلو مرحي أب كاميرون عبيتي كتباو معباليتات زمتو سرحات سريح الله أب ساعات مقعزيان حرشان نكاميرون ناب كالق مدرخ كم دسكاقراي نقرلو ኣብ ካሜራን ብዘሎ ዝተረጋግአ ሃዋህውን ብዙሓት ኣውፈርቲ ኣብታ ሃገር ከም ዘውፍሩ ጸብጸባት ይሕብሩ ዲሞክራሲያዊ ምሕደራ ግን ድኹም እዩ እቲ መራሒ ውልቀ መላኺ እዩ ካሜሮን ቅድሚ 40 ዓመታትን ሎምን ግን ፈጺመን ኣይረኸባንን ለውጥታት መሊኡ እዩ ካብ 2014 ኣብ ስልጣን ዘሎ መራሒ ግብጺ ዝኽተሎ ፖለቲካዊ ምሕደራ ዲሞክራሲያዊ ኣይኮነን ولا كان سمو ديمقراطياوي زمثل اكايدان تهلو وشاطه ግብጽ ግን ካልእ መልክዕ ዝሓዘይ ግብጽ ኣብ ትሕቲ ምሕደራ ዓብዱልፋታሕ አልሲሲ ቁጠባዊ ዕቤት ይረኣይ ኣሎ እቲ መራሒ ዓበይቲ ናይ ትሕቲ ቅርጽ ፕሮጀክታት ይሃንጽ ኣሎ ንመትረብ ስዊስ ኣስፊሑ መካይን ብናህር ዝጓዓዛሉ ማለት ሃይዌይስ ሰሪሑ ኣዝዮም ዓበይቲ ዲጋታቱን ሃኒጹ ብዘይካዚ ሓዳስ ርእሰ ከተማ ግብጽን ማእከል ፀሓያዊ ፀዓት ወይ ሶላር ፓርክን ኣብ ምህናጽ ይርከብ ካብ ኣፍሪቃ ከይወፃና እቲ ኣቀዲሙ መራሒ ሊብያ ዝነበረ ሙዓመር ቃዛፊ ነታ ሃገር ካብ 1969 ክሳብ 2011 መሪሕዋ ነይሩ ጋዳፊ ንምሕደራ ሊብያ ሙሉእ ብምሉእ ተቆጻጺሩ ዝነበረ ውልቀ መላኺ ደኣ ይኹን እምበር ሊብያ ኣብ ትሕቲ ጋዳፊ እታ ካብ ኣፍሪቃ ዝለዓለ ናይ መነባብሮ ደረጃ ዝነበራ ሃገር እያ ነይራ ነፃ ናይ ትምህርትን ጥዕናን ኣገልግሎት ኣዝዩ ውሑድ ድኽነት ኣብ ትሕቲ ማይ ንምድረ በዳ ዝብል ፕሮጀክት ዓብዪ ሰብ ሰርሖ ሩባ ብምህናጽ ንህዝቢ ሊብያ ኣብ ኣፍ ደጊኡ ጽሩይ ማይ ዝቐረበ መራሒ እዩ ኸኣ ነይሩ ጋዳፊ ኣብ ፖለቲካዊ ምሕደርኡ ኣዝዩ ጸቓጢ ኣብ ልዕሊ እሱራት ከቢድ መግረፍትን ምክሃዝ ሰብኣዊ መሰላትን ይፍጽም ሊብያውያን እውን ሓሳባቶም ብነፃነት ክገልጹ ኣይክእሉን እዮም ነይሮም ይኹን እምበር ህዝቢ ሊብያ ናይ መነባብሮ ጸገም ኣይነበሮን
ጋዳፊ ዝሰርሖ ትሕቲ ቅርጺ ንሱ ካብ ስልጣን ምስተኣሊ ብዝሰዓበ ኩናት ደኣ ዓኒ እምበር ካብ ምዕራባዊ ዓለም ብዘይፍለጥ ደረጃ እዩ ተሃኒጹ ነይሩ ጋዳፊ ልክዕ ከም ስልጣኑ ንሃገሩ ዝፈቱን ኣብ ዓዱ ቁጠባዊ ጸገማት ክርኢ ዘይደሊ ዝነበረ ውልቀ መላኺ እዩ ነይሩ ስለዚ እምበኣር ዝበዝሑ ወረዳርጋ ኩሎምን ክንብል ንኽእል ውልቀ መለኽቲ ብመጠኑ ገለ ዝርአ ኣውንታዊ ስራሓት ይሰርሑ እዮም ናብ ሃገርና እንተተመሊስና ብኩሉ ምሉ ዝለመሰ ውልቀ መላኺ ኢና ንረክብ ሕማቕ ትዕድልቲ ኮይኑ ኣብ ኤርትራ ዘሎ ውልቀ መላኺ ንህዝቡን ሃገሩን ኣመና ዝጸልእ ኣርማ ድኽነት ዝኾነ መላኺ እዩ ዘሎ ተንታኒ ፖለቲካ ዓለም ኢሳያስ ኣፈወርቂ ኤርትራ ሃገር ምስ ኮነት ጥራሕ ኣብ ዝለዓለ ዙፋን ሃገርና ካብ ዝቕመጥ ናብ 35 ዓመቱ ይኸይድ ኣሎ ኣብ ዝነዊሕ እዋን ዘበርከቶ እንተሎ ግን ዕንወት ጥራሕ እዩ እተን ኣብ እዋን መግዛእቲ ኢጣልያ ዝተሃንፃ ምልኩዓት ከተማታት ኤርትራ እኳ ናብ ቤተ መዘክር ዝተቐየራ ክሳብ ዝመስላ መናድቐን ፈራሪሱ ከምቲ ንሱ ዝበለውን ጽርግያታት ኤርትራ ተበጓጊሉ ንመካይን ኣዝዩ ኣጸጋሚ ክሳብ ዝኸውን ተሃስዩ ዝተሃንፁ ወይ ዝህነፁ ሓደስቲ ኣባይቲ የለውን ዝትከሉ ኢንዱስትሪታት ባዶ ንበጻሕቲ ሃገር ዝኸውን ትሕቲ ቅርጺ ክንዲ ሰማይ ርሒቑ ሽቕለት ኣልቦነት መንእሰያት ስደት ዜጋታት ኣይ ካብ ፀዓት ኣይ ካብ ማይ ብኹሉ ነታ ሃገር ከም ትወድቕ ገይርዋ ዜጋታት ከም ቃሕቶኦም ክነብሩ ይክእሉን ጉዱድ ዕስክርና ኣሎ ኤርትራውያን ንሃገሮም ተስፋ ሲኢኖምላ ሃገር ክቕይሩ ምስ ዝደልዩ እኳ ካብ መንግስቲ መውፅኢ ፍቓድ ማለት ኤግዚት ቪዛ ክሓቱ ኣለዎም ንህዝባ መውፅኢ ቪዛ እትሓትት ሃገር ኣብ ኣፍሪቃ ደሊኻ ኣይትርከብን ምናልባት ኣብ ሰሜን ኮርያ እንድዒ ኢሳያስ እታ ዓዲ ወዓሊ ዝበላ ኢትዮጵያ እኳ ምስቲ ኩሉ ድኽነታን ውሽጣዊ ተዘሪጉ ዘሎ ሰላማን ንኣማኢት ኣሽሓት ኤርትራውያን ሒዛ ኣብ ቀረባ እዋን ዓብዪ ናይ ሕዳሴ ዲጋ ንምምራቕ ትሸባሸባ ኣላ ኢንዱስትሪታት ይኽፈቱ ከተማታት ማስተር ፕላን ወፂወን ዳግም ይህነፃ ሓደስቲ ናይ ቅጥራን ጽርግያታት መንገዲ ባቡራትን ካልእን ዓመታዊ እናዓበየ ይኸይድ እታ ሃገር ዓዲ ወዓለትን ዓዲ ውዒላ ዘላ ኤርትራ እያ ካብ ዝኾነ ቁጠባዊ ምንቅስቓስ ተሓሪማ ትኽስ ትብል ዘላ ኢሳያስ ፀቒጥዋ ዘሎ ኤርትራ እያ እዚ ንሕና ንብሎ ዘይኮነ ባዕሉ ኢሳያስ እውን ዓመት ኣብ ቃለ መሕትቱ ዝእመነሉ ጉዳይ እዩ ኢሳያስ ብዛዕባ ኤርትራን ህዝባን ክዛረብ ሸውሃት የብሉን ፍጹም ከይተልዕሉለይ ባህሊ እዩ ኣብ ኤርትራ ኣይኮነን ሓደስቲ ኢንዱስትሪታት ክኽፈቱ ዝነበሩ እውን መሪቶም እዮም ኢሉ ክዛረቡን ኣይሓፍርን ኤርትራ ብኹልያ ተወፂዓ ከም ብዙሓት ሃገራት ኣፍሪቃ ውልቀ መላኺ ድሓን ይሃልዋ እሞ ንበል እንታይ ነይርዎ እቲ ውልቀ መላኺ ከም ካልኦት ውልቀ መለኽቲ ኣፍሪቃ እንተዝኸውን ኤርትራውያን ወፍሪ ገይሮም ዝዓብዩለን ዘለው ሃገራት ኣፍሪቃ መራሕተን ውልቀ መለኽቲ እዮም ኮይኑ ግን ካብ ህዝቦም ሓሊፎም ንዓና እውን ናይ ወፍሪ ዕድል ፈጢሮምልና ኣለው ኣብ ኣፍሪቃ ዘለው ሰብ ፀጋ ኤርትራውያን ብመለኽቲ ኣብ ዝመሓደራ ሃገራት እዮም ገንዘብ ገይሮም ኣብ ሃገርና ኣይኮነን ናይ ወፃእ ዜጋ ከውፍር ንዓና እኳ ኣይተፈቕደን ኢሳያስ ኣብ ልዕሊ ኤርትራን ኤርትራውያንን ዘለዎ ጽልኢ መዳርግቲ የብሉን ብዛዕባ ኢትዮጵያን ኣብ ኢትዮጵያ ዝካየዱ ንጥፈታትን ክዛረብ እንከሎ ግን ይቐይሕ ብዛዕባ ዓለም ክትንትን እንከሎ ሰዓት ኣይኣኽሎን ኤርትራ ትበሃል ሃገር ክትለዓል እንከላ ግን መንፀሮ ይሕዞ ኢሳያስ ብተፈጥሮ ተዓዲልዎ ዝነበረ ዕድል ፀንቂቕዎ እዩ ድሕሪ ደጊም ኣብ ኤርትራ ዝጭበጥ ክሰርሕ ይኽእል ኢልካ ምግማት ኣይከኣለን እቲ እዋን ምስንባት እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي كطاوخي قنا مسلي فتحي